ሰላም ሰላም፣ ኪዳነ ምሕረት ዓዲ ኻቡና ኢና ንርከብ። እዚ ቦታ እዚ ፍሉይ እዩ። ሽካዕ መጨረሻ ክትርእይዎ ብስም እግዚኣብሔር ይዕድም። ሙሉእ ሓበሬታ ንምግናይ ሙሉእ ቪድዮ ካባና ምርኣይ የድሊ እንትኸውን፣ እዚ ቦታ እዚ ብኣንፈተ ምብራቕ ካብ መቐለ 30 ኪሎ ሜትር ውፅእ ኢልካ ዝርከብ፣ ቅድሚ ኣዳጉሮ ምብጻሕካ ናብ የማን ኢድካ ተገንጺልካ እዚ ቦታ እዚ ተግኒ እንትኸውን፣ እዚ ቦታ እዚ ውሽጡ ኣቲኻ እዚ ዝበሰለ ቦታ ኣብ ውሽጢ ክተግኒ ኢልካ ዘይሕሰብ። እዚ ቦታ እዚ ኣሎ ካብ ዝበሃል ገዳማት ሓደ ገዳም እንትኸውን፣ ኪዳነ ምሕረት ዓዲ ኻቡና ይበሃል። ውሽጡ ብመላእክቲ ክንፊ፣ ብቅዱሳን ብሰማዕታት ክንፊ ዝመልአ እዩ። ብጣዕሚ ደስ ዝብለካ። እሽካዕ መጨረሻ ሙሉእ ቪድዮ ረእይዎ። ካብ ሕማም እዚኣ ክትኣቲ ተለኻ ኩሉ ኣጋንንትኻ ኣብዚ ለለዉ፣ ኣብ ኩሉ ነብስኻ ለለዉ ኣጋንንት ኣብዚኣ ከም ዝረግፉ፣ ክትወፅእ ተለኻ እውን ብዚኣ ከም ትወፅእ ከርእየኩም እየ። ሕዚ እውን እዛ ትርእይዋ ኣለኹም እታ መእተዊ፣ ብዚኣ ኣቲኻ ብዙሕ ናይ መድሃኔ ዓለም ግርፋት ብዙሕ ነገር ክትርኢ ኢኹም። ምሳይ ይኹኑ። እዚኣ እያ መእተዊታ። ጋላይት ፈተና። በቃ፣ ከዚ ብዚኣ ኣቲኻ መውፅኢት እውን እዛ ትርእይዋ ኣለኹም እያ። እታ መውፅኢታ እዚኣ እያ። እዚኣ ማለት እዩ። መውፅኢኡ ብዙ እዩ። እዚ ቦታ እዚ እስካዕ መጨረሻ ንክትርእይዎ። ክጽውዖ ማርያም ማርያም ክብል ናይ መድሓኒት ኣዶ። እዚ እቲ ካልኣይ ዝበልኩኩም ቦታ እዩ። እዚ ብዙሕ ተኣምር ዘለዎ እዩ። ብቃል ዝግለጽ ይኹነ ማርያምን ኢለኩም ብቃል ክገልጾ ይኹነ። ከዚ ናብ ተኣምር ክወስደኩም እየ። እዛ እትርእይዋ ኣለኹም ቦታ ናይ መኻናት፣ መኻናት ምውላድ ዝኣበየን ኣብዛ እዚኣ መፅኤን ኩለን መኻናት ማለት እዩ። ኣብዚኣ መሓረኒ ኪዳነ ምሕረት ናይ ውላድ ሃብኒ ኢለን ሰለስተ ግዜ ከምዚኣ ኢለን ተጠሊቐን ሃም ንምሓራ። ኣምላኽ ተለመነ ስለታ ሰሚሩ። እዚ እትርእይዎ ኣለኹም እውን ናይ ኣደና ናይ ቅድስቲ ድንግል ማርያም ብርካ ከም ዝኾነ ኣብዚ ሸውዓተ ግዜ ኣቡነ ዘበሰማያት ላበለ ከምዚ እንዳበለ ዝዘረ ኩሉ ናይ ልቡ ነገር ክሰምረሉ እዩ ዝብል ቃል ኪዳን ሂብዎ መድሃኔ ዓለም ንእኖና ኪዳነ ምሕረት። ወላዲተ ወንጌል። ገና ብዙሕ ዘይረአናዮ እኒኦ፣ ፓርት 2 ብደንቢ ገይረ ሰሪሐ ክሰደልኩም እየ። ናይ ድኻመይ ዋጋ ግን ዓለም ሙሉእ ክርእየልና ታሪኽና ሼር፣ ኮፒ ሊንክ፣ ሪፖስት፣ ዲት፣ ፎሎ ብምግባር ክትሕግዙኒ ብስም እግዚኣብሔር ክጥይቕ ይደሊ። ሰላም እግዚኣብሔር ምስ ኩላትና ይኹን። ብጣዕሚ እየ ዝፈትወኩም። ሰላም።